ሓደ ሓውና ኣስላማይ ምስ ተዛረበ ብዛዕባ እተን ክልተ ኣንስቲ ሕማቕ ክገብር ከም ዝነበረ፣ እከለ ከምዚ ኢሉ ሕማቕ ዝገብር ዝነበረ ክዛረብ እንከሎ ኣብ ሶሻል ሚድያ ፌስቡክ ምስ ተዛረበ፣ እወ፣ እወ። ኣሕዋትና ክርስታን ክሳዕ 25,000 ተኣኪቦም ክሲ ምሽ ኣቕሪቦም፣ እወ። ኣሕሚሞም ስለ ዝኾኑ ዋላ ኣይሕመምን። እወ። ናይ ሰብ፣ ናይ ደቆምን ናይ ተኣስቦምን ክንደይ ሰባት ካብኣቶም ኢሎም ደቅስና፣ ድቃስ ኣቢና፣ ደቅስና፣ ርእስና ሓሚሙ ክንድቅስ ኣይከኣልናን ምሽ ኢሎም። እወ። ኣሕሚምዎም ናይ ኣሕዋቶም ናይ ኣዴታቶም። ፍዕለን ከዓ ሓውና ዝገበሮ ንሕና ኣይንድግፎን ኢና። እዚ ጌጋ እዩ ንብል። እወ። ላኪን ንሕና ንብሎም፣ ንስኻትኩም ዕርዲ ናይ ኣንስትኹም ድሕር ደኣ የሕሚሙኩም በኺኹም፣ ንሕና ዕርዲ ሰይድና መሓመድ ብዝያዳ ይሕመና ካብዚ ነገር እዚ። ካብዚ ኩሉ ግዜ ዝጀመረ ክሳብ ሕጂ ዲን ኣልኢስላም ጎዲሉ ኣይረኣናዮን። እወ። እወ፣ ንሕና ከም ሓይሊ መጠን ብዙሕ ጉድለት ኣለና። ግን እቲ ዲንና ንሕና በርቲዕና ዋላ ሓሚቕና ኣይኮነን፣ ብኣና ኣይኮነን ክልዕል ዝግመት ወይ እዩ። ብኣና ኣይኮነን ክወርድ። እወ። እቲ ዲን እስላም ብረብል ዓለሚን እዩ ደስፋሕፍሕ። እወ። ሻይፍ ርኢኻ ኣለኻ? እወ። እወ። ለየድኹለና ሃذا الدين ما من بيت مدر ولا وبر إلا وسيدخله هذا الدين بعز عزيز أو بذل. أو بذل ذليل، عزا يعز به الإسلام وأهله، وذلا يذل به الشرك وأهله. الله أكبر. እዚ ኸባና ኣይኮነን። እወ። ንሕና ብኣና ተኾይኑ፣ ካላስ ተሪፉ ኣሎ ማለት እዩ። ላኪን ብረብል ዓለሚን ስብሓነሁ ወተዓላ ብታእሽሙ ብመጽሓፍ ኮይኑ፣ ናይ ጉዳይና ሪኦም ኮይኖም፣ ኣብ ታሪኽና ኣንቢቦም ኮይኖም፣ ክንደይ እዮም ዝኣትዉ ኣለዉ። ብዝተፈላለየ ዓይነት ከማን። እወ። እቶም ድኹማት እዮም ዝኣትዉ ዘለዉ ዲን እስላም ካይበሃል፣ እቶም ዝለዓሉ፣ እዞም ዝተሓቱ፣ ኣብ ማእከል ዘለዉ፣ ኣብ ኩሉ ዘለዉ ናብ ዲን እስላም ኣትዉ ኣለዉ። እዚ ምንታይ እዚ? እወ። እዚ ናይ ጉዳይ ናይ ረብል ዓለሚን ስለ ዝኾነ እዩ። እወ። ሕጂ እቲ ምትንካፍ ንድኾነ ነገር ክትንከፍ ከሎ፣ ንሒጃብ ክትንከፍ ከሎ፣ ሰይድና ሙሓመድ ዓለይሂ ሰላም ክትንከፉ ከለዉ፣ ንዕኦም ደልዮም ኣይኮኑን፣ ነቲ ዲን ኣልእስላም ደልዮም እዮም። እወ። ንሕና ኣብ ዓድና ኣስላምን ክርስትያንን ኣለና። እወ። ንዓና ተሓይሽ ተኸባቢርና ክንነብር ይግብኣና። ካብ ደቅና ኣስላም ነቶም ክርስትያን ዝተንከፉ ንሕና እከይ ተግባር ትግበሩ ኣለኹም ኢልና ክንቀጽዖም ኣለና፣ ክንገንሖም ይግብኣና። ንሳቶም እውን ክርስትያን፣ እቶም ለባማት ኣሕዋትና ክርስትያን፣ ነቶም ንሰይድና መሓመድ ዓለይሂ ሰላቱ ሰላም ዝጸርፉልና ግደፉ፣ ትጋገዩ ኣለኹም ክብልዎም ኣለዉ። እወ፣ ተኸባቢርና ምእንቲ ክንነብር፣ እወ። ምእንቲ ብሰላም ክንነብር፣ እወ። ተደየሎ ዳረኣይዎም፣ ዳሰምዕዎም፣ ስቕ ተኢሎም ንሳቶም ኩሎም ሓደ ማለት እዮም። ሰይድና መሓመድ እንዳተጸረፉ ዓለይሂ ሰላቱ ወሰላም፣ ዲን ኣልኢስላም እንዳተጸረፈ፣ እቶም መራሕቲ ናቶም፣ እቶም ለባባት ናቶም፣ ስቕ እንተኢሎም ኣብዚ ነገር እዚ ኣትዮም ኣለዉ። ኣነ ይኣምን እየ፣ ስቕ ኣይብሉን እዮም። ክንደይ ለባማት ኣለዉ። ብሓቂ እየ ዝዛረብ ዘለኹ። ፍዕለን ክንደይ ለባማት ኣለዉ። ኣልሓምዱሊላህ፣ ነዚ ነገር እዚ ዘይቅበልዎ፣ ነዚ ነገር እዚ እከይ ተግባር ከም ምዃኑ፣ ነዚኣቶም ካብዚ ሰላምታ የቕርበሎም። ኣብ ቅኑዕ መንገዲ ኣለኹም፣ እዚ ነገር እዚ ክብሎም ይኽእል ኣነ። ንምንታይ? ለኣኑ እዚ ንዓና ኩላህና ብሰላም ብሓባር ከናበረና ዝኽእል እዩ። እወ። ነቶም ድማ ንደቆም ስቕ ኢሎም ዝርእይዎም ትጋገዩ ኣለኹም። ደቅኹም ኣብ ቅኑዕ መንገዲ ምርሑ። ተደይሎ እዚ ነገር እዚ ዓብዪ ገበን ክፈጥረና ይኽእል ኣብ ኤርትራ። ኣገዳሲ ዝኾነ ጉዳይ እንታይ ኣሎ ምስለኩም ያ ጀማዓት ኣልኸይር? ኣብዚ ከምዚ ዝኣመሰለ ግዜ ዝያዳ በቲ ሱና ናይ ሰይድና መሓመድ ዓለይሂ ሰላቱ ሰላም ተመሱክ ክንብል ኣለና። ክንገብር ኣለና። እወ። ንምንታይ ተበልና? እወ፣ እስኻትኩም ከምዚ ትብሉ ኣለኹም፣ ምእንትን ክትትንክፉልና ዲኹም? ላ፣ እወ። ንሕና ኣጸቢቕና፣ እወ። ኣጸቢቕና ነቲ ዲንና ክንዓትሮ ኢና። እወ። ኣጸቢቕና ነቲ ዲንና ክንክተሎ ኢና። ኣጸቢቕና በቲ ሱና ናይ ሰይድና መሓመድ ዓለይሂ ሰላቱ ሰላም ተኸተልቲ ክንከውን ኢና እወ። ኢልና